ተሕዝነኒ ሕጂ ትዝክራ፣ ንዓይ ኣልዕልዎ ኢልዎም። እታ ዝመፀት ሓይሊ ሃጅማ እንድያ ውዒላ ዘላ፣ ተመሊሳ ምሻላ፣ ክልቲኦም እዮም ሓለፍ ዘሎ ሕጂ በዚ ወገን እዚ። በቲ በዓል ጎሚዳ ኣለዉ። እቲ ሓደ ግንባር ከምዚ ኢሉ እዩ ዘሎ። በታ ንሕና የድዕለካ ዘሎ። ሕጂ እንታይ ኢልዎ? እሞ ክልቲኦም ተራዱ በሉ። ከይድና ንሕና ስኢሉ እዮም። ንሓና እንደ ዘጥራ በል፣ ገለመለ ተባሂሎም ክልቲኦም እዛረቡ። ከመይ ንሓዛ፣ ኣበይ ንሓዝ፣ ገለ እንዳሉ ከለዉ። ሕጂ ንዓይ ሽዱሽተ ተዓይኒ መሓዝያ ኣብታ ጎልጎል ተሰኪሞም እንዳኸዱ ከለዉ ብዙሓት ኢና ውግኣት ዘለና። ሕጂ ከምዚ ኢለ ጥንቅልዒ ደቂሸ ከለዉ፣ ሳዕ ኣብታ ምሸት ክልተ ነፈርቲ መጻ ሽዑ። ክልተ ነፈርቲ መጺኤን በዚ ሰሜን በዚኣ ኢለን ተተኺለን፣ ኣነ ከምዚ ኢለ ድሪኣ እንደለኹ እዩ። ተኺለን እዞም ክልተ ደቂ ምሽ ማያጡም ዘለዉ፣ ልክዕ ኣብኣ ተውድቐሎም ነዞም ክልተ ሓለፍቲ። እዚ ሸነብ ዝበሃል ኣማራ ሓይሊ እዩ፣ ካብ ኒዮም ይመጽኡ ዘሎ፣ ካብ ደርፎ መጺኡ፣ ኣብቲ ኲናት ውዒሉ ኣሎ። ነታ ኲናት ንጽባሕ ከመይ ገይሮም ክቕጽልዋ ከም ዘለዎም ይረኣዱ። እዚ ሓደ መራሕ ጋንታ ነበረ፣ ካብ ነታ ናተይ ቦታ ተክእ ኢለ ኣለኹ፣ ከም ዝበልኩኹም፣ ናይ ሓንቲ ለይቲ እያ። ክልቲኦም ሽዑ ኣብኣ ትወድቕ ሪኣ። ድሓር፣ ዋይ፣ እዚኣ ደኣ ኣብታ ናሶም ደፋነውን ዝነበርዋ እንድያ ደኣ ወዲቓ ኢለ ስቕ ኢለ ጥራሕ ዓይነይ ዕምት ኣቢለያ። ድሕረይ ዝነበሩ ውግኣ ሽዑ ኣይቆሰንኩን። ደድሕሪ ሽዑ ሽዑ እዩ ዝውጋእ። በዚ ከይድ ስኻ በቲ ከምዚ ገለ ዓይነት ንብሎ ከምኡ እዩ። በቲ ተሰኪሙ ከይድ፣ ሓደ ከይድ፣ ሓደ ከይድ። ድሓር ድሕሪ ዝመፁ ኣታ፣ በዓል ኣብ ሸነብ፣ በዓል ጠረው፣ ደሓን ድዮም እታ ሮኬት ኢሎም ናብኦም እንድያ ወዲቓ ኢሎምኒ። ሕጂ እቲ ታሪኽ ንዓኻ ተመሊሱ ኣውፂእካ፣ ኣምሓራ ከይሕዛኻ ተወጊእኻስ፣ ንዓኻ ኣብ ጉድጓድ እትዩ ንሱ ተበገስ ኢልካ ኣውፂእካስ፣ ንሱ ብዛዕባ እታ ድሕሬኻ ዘላ ኲናት ከመይ ገይሩ ክመርሓ እንዳተመያየጡ ከሎ፣ ድሕሬኻ ስዋእ። እዚ ነይሩ እቲ ታሪኽ ናይቲ ፍጻመ ዝነበረ። ኣብ ባጽዕ ከለና ኣብታ እግሪ በለና ሓደ ወዲ የማነ ንብሎ ሽኮር ዝኾነ መንእሰይ መድፋዕጂ ተመርዕዩ ኣብ ኳዜንሲ፣ ኣታ ዓንደ ደይሰደኒ ግዳ ሓደ ቆልዓ ተትረፍና ብለኒ። ዋ፣ ሕጂ ኣነ ከኣ ንሓሊበይ ደኒ ኮይኘ መስለኒ ነይሮም ሓለፍተይ። ኣታ ከምዚ ኣሎ እሞ ንሰዶ፣ ዋ፣ ሽዑ ኸ ተጠንቂቓ እያ ዘላ። እታ ናይ ባጽዕ ብለካ ዘሎ። ሽዑ ስማዕ እንዶ ወዲ መልኣከ፣ ወዲ ሙን፣ ወዲ ሙን ክነግረካ፣ እዚኣ እሞ ነፍሽለን ክሰደካ ኢለ። ደሓን ደሓን፣ ዋ፣ እዚኣ እንድሕር ቀሪባ እንታይ መሲልና፣ ኣይ ናይ ሰበይትን ቆልዓን ከ እንተረኣይና ይብለኒ። እመነኒ ግን ክሰደካ ይብሎ። ክልተ እጓሩ ኣብኡ ተቖሪጹ ስዋ። ኣብታ ከምዚኣ ምሸት ተዘራሪብናስ፣ ጽባሕ ደሓን እዛ ኮይና እሞ ትሕለፍ ክብሎ ከለኹም፣ ኣብኣ ተሰዊኡ። ደሓር ከምዚኣ ኢልና እናመጻና እቲ መራሕ መስርዕ ባላ፣ ወዲ ክፍላይ ንብሎ፣ ኣብዚኣ ኮንደባ ክንበጽሕ ከለናስ ዓንደ ብለኒ። ሕጂ እቲ ቆልዓ እዩ ዝብለኒ፣ ኮማንዶስ እዩ። ኣንታ መራሕ ጋንታኻ ከሎስ ኣታ ቆልዓ ትብሎ፣ ኣታ ዘይዞም ተማሂሮም እዮም እምበሪ፣ እንታይ ልዕሌና ኮይኖም ኢሎም ጭርቃ እንዳጨረካ እንታይ። ሕጂ መራሕ ጋንታ ከሎ ኣታ ቆልዓ እዩ ዝብለኒ ጽባሕ። ሕጂ ኣብታ ኮንደባ ክንበጽሕ ከለና፣ ብቻ መዓልቲ ዘብዘብ ክንብል ከለና፣ ጋብር ድዩ ገለ ነይሩ፣ ሰብ ኣብ ገዝኡ ዝበዓል። ሕጂ ዓንደ ሎሚ ክሲ ከምዚኣ በዓለያ፣ ብገዝኦም ኢና ንሓልፍ ዘለና። ንዓ ትረፍ ብሎ ፍጹም። ዋ፣ ኣታ በጃኻ ኢለካ፣ ሕጂ ኸይና መዓልቲ ረዳት ንኸይድ ኣለና ኮይና። ቦታና ከይመሲልና ኢና ንጎይ ዘለና እምበሪ፣ ኲናት የለ፣ ገለ የለ። ንህርካ እንዳ ኣነ እኳ ምሳኻ እየ፣ ንስኻ ንመራሕ ጋንታ ኣለኻ፣ ንስኻ መራሕ መስርዕ ኣለኻ። ሓዲርካ ክልተ መዓልቲ ውዒልካ፣ ኣበይ ከም ዝኾነ በዚ ዓዲ ያዕቆብ ከባቢ፣ ወይ ድኸውን እዚ ንኸዶ ዘለና ጫፍ፣ ኣብኣ ምጻና ኣርክበና ብሎ። ኣይከይን ኢሉ ቦታ ይርእየ፣ መስርዐይ ኣትሒዘ እየ ዝምለስ ይብለኒ። ጽባሕ ከርክበሎም እየ እዚኦም ይብለኒ። ኣብኣ ከይዱ እታ ቀዳመይቲ ለይቲ ዝገበርና ኲናት ተሰዊኡ። ሕጂ እዚ ሲ ታሪኽ እዩ፣ ብዛዕባ እታ ሃገር ደቁ ሰለስተ ድዮም ኣርባዕተ እዮም ዘለዎ። ሕጂ እሞ ሕሰቡ፣ ኩላህና ወሊድና ገለ ሓደ ረስኒ እንተሓመመ ከማን ንሻቐል። ሕጂ ብኡ እንዳሓለፈ ከሎ ደቁ በዓል እንዳተገብረ ከሎ ኣብቲ ገዝኡ ከይርእይዎ ነዛ ነጸልኡ ሽፍን ኣቢሉ ነታ ዓዲ ስንጥቕ ኣቢልና ሕለፍ ልምድ ተበሉ። እዞም ክልተ ሕጂ እቲ ኲናት እዩ ከምኡ ገይርዎም፣ ግን ኣብ ሕልናኻ እንታይ ይፈጥረልካ? ከምኣ ኮይኖም እንተዝኾኑ ነይሮም ሲ። ብኻ ከይዶም። እወ፣ ብኻም ሲ በጺሖም። ብኻም ከኣ እቲ ሓደ ቆልዓ ከማን በታ ትምኒቱ ረኺቡ እቲ ዝኸውን ትብል። እየ ታሪኽ ስመሪን ነይሩ በዚኣ።